بسم آبن والدن منفس قدوسن حد أملاخ مخرغوف السبا زي سمع بمن قد حاطان كا زي خيد أبا خبا ملاقص دما زي سنبر اكواران حق اكزيابير بمئزاز حقوس نات حقون ليتن معدد سنتنا سبع عوتن بصونيو نسكم تاببوان فريا اتهب قصلا زي نكس أوسن وحيز تتخلت أوميو زقابر خلوني سالطو سلمنتا يوم أحزاب زعلو هزبتاتون كنتم مخري زعلمو نقسات مدريتون سوء مسافن تخامس أم حبيرام أب اغزيابير أبتون سزحاريو نقوس كفوئي المالو كاب قزعاتهم حاران خن نرعتم اوون كابانان دربيو دما يبلو اللو اتياب سماي زنبر يسحقم اغزيابير اللاق صلوم شعو تقاطعي قصصم بنودرخا يفرصم إنه أنا أبصيون أبتي قدس أمباي ننقشم كوها يبل وأغزيابير صلاتي بزحات يوم أتم أباي زلعالو بزحات يوم أملاخ يدحنن إيو النابولو بزعباي زاربالو نسخاقنا وأغزيابير والتايخا كبرين رأسي لعلى تبلان نسخايخا كرداننا بأغزيابير أوي كاب قدسهم باخا يمل سلي تاقام ساسكو دقاسون وسدني እግዚአብሔር ይድግፈን ስለዘለኸ ተንሳይኹ ካብቶም በኩሉ ወገን ዝከቡ አኢላፍ አሕዛብ አይፈርሕኒ ወእግዚአብሔር ተንስ ኦ አምላኽ ያድሕነኒ ንምንጋጋ ሁሉም ጸላተይ ስበሮ ነስናን ኮፋ ሰባቱን ደርቁሶ ምድሓን ካብ እግዚአብሔር ዝመጽእ ኦ እግዚአብሔር ንዝብኻ ባርኽ ኦ ጻድቕ ዝኾንካ ፍትሐው ጻለይ አምላኸይ ናባኻ ምህለላለኹ መልሰለይ بالصبابا يرحبك اللي إخام وهجي خاد دنقص اللي موصلة يسمع أتم دك أصاب نخبري كسام آسيهم تحسروا كسام آسيهم كن خانتو تفاتو نحاستو اتحاسبو اكزيابي هرقنا نصادو كم زحار يفلطو نابو انت تقرعخو كم زسمعاني يفلطو شيحوكو انت تقطعخم ما يتأبسو أما دك أسيهم كنكم دما بهدات بزعبا أزي أعميكم حسابو مسوايت الصدق السوو أب እግዚአብሔር ድማ ተወከሉ ብዙሓት ንሰናይ መንዘሪአና ወእግዚአብሔር ብርሃን ገጽካ ብርሃልና ይብላለው እቲ ንስኻ ኣብ ልበይ ዝገበርካዮ ሓጎስ ግና ካብቲ እቶም እኽለምን ወይኖምን ምስ በዝሕ ዝሕጎሱ ኣዝዩ ዓዘዘ ወእግዚአብሔር ንስኻ በይንኻ ኢኻ ብድሓን እትሕድረኒ እሞ እግምሰስን ብሰላም እድቅስን ኣለኹ ወእግዚአብሔር ንቓላተይ ጽንበሎ ንእህታይ እውን ኣስተብህሎ ونقصين أملاخينا بخاصلي اللهمو ندمس أويات يدهبلو وإغزيابير أنجيخا ندمس أي تسمعيخا أنخا أنجيهنا بخا مهلل اللهمو كتمل سلي إصبع اللهو بغفاة التحقوس أملاخي كون كان اكوي دما مسخا يحدرنيو عبيات أبكر نقصكا أيقو من يوم نقبرت أكي زبالة تصلو إخامو نسخا وإغزيابير حاسوس نززار بتطفو نقتلتن تقبرتن كأتفن فنوميخا وإغزيابير بخوراخا يتقنحني بحاروقت كادما يتقصعني وإغزيابير داخما يوم محرني وإغزيابير عصمتي ساقينيا أطعيني أنا أزيت الشبير اللهو نسخاخي وإغزيابير مآسيخا تردعني وإغزيابير نعنا قفني من تفردكا كاموت أدحنني أبها قرمز ذكركا يلبون أبسيولكا زمسقنكا يلبون أنا بهتا سلكي ليت دمدقسي بنبعاتار حصو نمن صفيكا بنبعاتي أطلقي اللهو عينتي بحازن تبالا الشوا بسر خلهم تصاررتي دماي دخما اللوا وإغزيابير ندمس بخياتي سمعي وإمو أتم قبرتكي كل خاتم كاباير حقو إغزيابير ناواتي سمعيو نصلاتي كاي قباليو كلهم صلاتي كحافرن كالصورن يوم بهند بسم بيدوم كان دحريت كملاسو يوم وإغزيابير أملاخي آباخ عقوبن يهو كاب كلهم سقوقتي أدحنننا ناقفنن انت زيردي خان قنا صلاتي حادو كاكرد أني نابزي خدلو بتا منتلم كواسدني كم أن بساخ صلالعني وإغزيابير أملاخي كمزي غير انت خويني مالات نسبت ديل انت خويني نتمساي بسلام زنبري أبكن دسان نايس كيف دي انت خويني صلاعي كأب زي مخنيات عمي صي انت خويني وإغزيابير تقطع خاتنس أبلغ لندر تسارر تيتلعال نرديتي نقاح
ፍትሕ ኣውፅኣለይ ስለዚህ ንኹሎም ህዝብታት ኣባኻ ኣክቦም ኣብ ልዕሊ ኩሎም ከዓ ከቢርካ ንገስ ወእግዚአብሔር ንህዝብታትን እትፈርዶም ንስኻ ኢኻ ስለዚህ እግዚአብሔር ጻድቕ ንጹህን ምዃኑ ትፈልጥ ወእግዚአብሔር ጎይታና ስምካስ ኮን ኣብ ኩሉ ዓለም ክንደይ ግሩሚው ንስኻ ንግርማኻ ኣብ ልዕሊ ሰማያት ተኸልካዮ ወእግዚአብሔር ብምሉእ ልበይ ከመስግነካ እየ ኩሉ ዝገበርካዮ ተኣምራቱን ክነግር እየ ባእኻ ባህ ክብለንን ክሕጐስን እየ ልዑል ንስምካ ክዝምር እየ ንስኻ ምስ ተገለጽካ ጸላእተይ ይሃድሙ ወዲቖም ድማ ይመቱ ጻድቕ ፈራዲ ኾይንካ ኣብ ዙፋን ተቐመጥካ ንነገረይ ከዓ ብሓቂ ፈረድካለይ ንኣሕዛብ ገናሕኻዮም ንሓጣን ከዓ ኣጥፋእኻዮም ስሞም ከዓ ንዘለኣለም ደምሰስካዮ ጽላቴ ንሓዋሩ ጠፍኡ ከተማታት ሓነዋ ንዘለኣለም ከዓ ተረሲዐን ተረፋ እግዚአብሔር ጋር ንዘለኣለም ነጊሱ ይነብር ዝፋኑ ንፍርዲ ኣዳለዎ ንስነ ዓለም ብሓቂ ይፈርዳ ንህዝብታት እውን ብቕንዕና የዳንዮም እግዚአብሔር ንጥቁዓት ዕቁባ ብግዜ ጸበባ እምባ እዩ ወእግዚአብሔር እቶም ንስምካ ዝፈልጡ ኣባኻ ክዕቆቡ እዮም ንስኻ ኸ ነቶም ዝደልዩኻ ኣይትሓድጎምን ኢኻ ነቲ ኣብ ጽዮን ዝነግስ እግዚአብሔር ዘምሩ ኣብ ማእኸል ኣሕዛብ ኽብርታቱ ንገሩ እቲ ፈዳይ ሕነ ዝኾነ እግዚአብሔር ንጥቁዓት ይዝክሮም እዩ ንኣውያቶም ከዓ ኣይርስዖን እዩ ነቶም ዝበደሉ ድማ ይቐጽዕ ነቲ ብጸላእተይ ዝረኽቦ ዘለኹ መከራ ረኣዮ ኣታ ካብ ኣፍ ደገመት ተውፃእኒ ደንግጸለይ ኣነኻ ኣብ ደገታት ኢየሩሳሌም ንዓይ ሓንካኒ ክሕጐስ እየ ምስጋናኻ ድማ እግዚአብሔር ክነግር እየ እግዚአብሔር ስለምንታይ ዳ ኻባና እትርሕቕ ብዘመን ጸበባና ስለምንታይ እትኽወለና ክፉኣት ብትዕቤት ንድኻታት የሳቂዎም ኣለዉ ንስኻ ድማ በቲ ዘዳለውዎ መፈንጠረ ሓዞም ክፉኣት ሰባት ብትምኒት ይጀሃሩ ስሱዕ ሰብ ንእግዚአብሔር ይረግምን ይኽሕድን ክፉእ ሰብ ብዛዕባ እግዚአብሔር ኣይግደስን ብትዕቢትኻ እግዚአብሔር የለን ኢሉ ይሓስብ ዝገብሮ ዘበለ ኩሉ ይሰልጦ ንትእዛዛት ኣምላኽ ኣይርድኦን እዩ ንጸላእቱ ይንዕቖም በልቡ ከዓ ኣይናወፅን ካብ ወለዶን ወለዶ ኽፉእ ኣይክመጽእን እዩ ይብል ኣነ ኣብ እግዚአብሔር ተዓቒበ ኣለኹ ንቕንዓት ልቢ ብጸልማት ምእንቲ ክውርውርሎም እንሆ ኽፉኣት ሰባት ቀስቶም ይግትሩ እንሆ ኽፉኣት ሰባት ቀስቶም ይግትሩ ንፍላጾም ኣመንቲ ዝርግሕዎ ኣለዉ እሞ ከም ዖፍ ናብ እምባ ህደም ኩሉ ነገር እንድሕር ፈሪሱ እቲ ጻድቕ ዝገብሮ ዝኽእል ነገር የልቦን ትብሉኒ ወእግዚአብሔር ቅኑዕ ሰብ ተሳኢኑ ካብ ማእኸል ደቂ ሰብ እውን እሙናት ጠፊኦም እዮም እሞ ኣድሕነኒ ነንሕድሕድኦም ክዛረቡ ኸለዉ ይሕሱ ብጠባሪ ክናፍር ብኽልተ መልሓስን ከዓ ይዛረቡ እግዚአብሔር ነቶም ብዘረባና ዝደለናዮ ንገብር ዝደለናዮ ንዛረብ ደው ከብለና ዝኽእል ከዓ የልቦን እናበሉ ብትዕቢት ዝዛረቡ ሰባት ኣጥፋእዮም እግዚአብሔር ምእንቲ ምግፋዕ ጥቁዓትን ምእንቲ ልቕሶ መሳኺንን ሕጂ ክትንስኤ ነቶም ሃረር ዝብሉኒ ምድሓን ከምጽኣሎም የበለ እግዚአብሔር ዝሃቦ ተስፋ እሙን እዩ እግዚአብሔር ክሳብ መዓዚኻ ፈጺምካ እትርስዓኒ ክሳብ መዓዚኻ ገጽካ እትኽውለለይ ክሳብ መዓዝዩ ኸ ልበይ ብሓዘን ክመልእ ጸላእየ ክሳብ መዓዝ ይኽመልከኒ እግዚአብሔር ኣምላኸይ ጠምተኒ እሞ መልሰለይ ሓድሽ ህይወት ሃበኒ ክመውት ኣይትሕደገኒ ጸላእየ ስዒረዮ ኸይብል እንተ ተናወጽኩ ተጻረርተይ ከይሕጐሱስ ኣይትሕደገኒ ኣነ ብብሕረትካ እእመን ኣለኹ ክተድሕለኒ ስለ ዝኾንካ ድማ ሕጐስ እየ እግዚአብሔር ሰናይ ጌርካለይ ኢኻ እሞ ብመዝሙር ምስጋና ክዝምረልካ እየ ዓሻ ብልቡ ኣምላኽ የልቦን ይብል ኩላቶም ተባላሽዮም ፍንፍን ግብሪ ይገብሩ ሰናይ ዝገብር ሓደ እኳ የልቦን ንዕኡ ዝደሊ ለባም ሰብ እንተሎ ክርኢ ኢሉስ እግዚአብሔር ካብ ሰማይ ናብ ደቂ ሰብ ጠመተ ኩላቶም ተጋግዮም ብዘለዉ ኩላቶም ረኺሶም ገለ ሰናይ ዝገብር ሰብ የልቦን ሓደ እኳ የልቦን እግዚአብሔር ኣብ ድንኳንካ ዝሓድር መን እዩ ኣብቲ ቅዱስ እምባኻ ዝነብር መን እዩ እቲ ብቕንዕና ዝመላለስ ጽድቂ ዝገብርን ሓቂ ዝዛረብን ብልሳኑ ዘይሓሚ
نمحزاو قال خفوء زي قبرو السب بصايو زي يسألم نتوم እግዚአብሔር ዝጽየፎም ሰባት ዝንዕቕ ነቶም እግዚአብሔር ዝእዘዙ ዘኽብር ዝሕጓስ እኳ ደኣ እንተኾነ ነቲ ዝመሓለሎ ዘይልውጦ ገንዘብ ብሓረጣት ዘይህብ ንንጹሕ ጐዲእ ልመማለድ ዘይቕበል ሰብ እዩ እቲ ኸምዚ ዝገብር ሰብ ዘለዓለም ኣይናወፅን እዩ ኦ ኣምላኽ ኣባኻ እውከል ኣለኹሞ ሓልወኒ ኦ እግዚአብሔር ንስኻ ጐይታ ኢኻ ብዘይካ ካልእ ሰናይ የብለይን ኣብ ምድሪ ዘለዉ ቅዱሳን ክቡራንን እዮም እቲ ዝዓበየ ሓጐሰይ ድማ ምስኣቶም ምዃኑ እዩ እቶም ደድሕሪ ካልኦት ኣማልኽቲ ዝጐዩ ኣብ ገዛእ ርእሶም መዓት የውርዱ ናይ ደም መስዋዕቲ ክስውኡ እንከለዉ ምስኣቶም ኣይሳተፍን እየ ንኣማልኽቶም ከ ኣይሰግድን እየ ኦ እግዚኣብሔር ናብ ጥርዓነ ያቕልብ ፍትሒ ድማ ኣውፅኣለይ ናብቲ ቕኑዕ ጸሎተይ እዝንኻ ምለስ ንስኻ ነቲ ቕኑዕ ዝኾነ ነገር ትፈልጦ ኢኻ እሞ ፍትሒ ሃበኒ ንልበይ ተዓዘብካዮ ብለይ ተበጻሕኻዮ መርሚርካስ ገለ እኳ ኣይረኸብካን ከምቲ ካልኦት ሰባት ዝገብርዎ ኣይዛረብን እየ ትእዛዝካ ፈጸምኩ ካብ መንገድታት ዓመፅቲ ተሓለኹ ኩሉ ሳዕ ብመንገድኻ ሰጎምኩ ካብ መንገድኻ ድማ ኣየልገስኩን ኦ እግዚኣብሔር ሓይለይ ኣፍቅረካ እየ እግዚኣብሔር ዕቑባይን ዕርደይን መድሓኒየይን እዩ ኣምላኸይ ዝዕቑበኒ ዕቑባ እዩ ዋልታይን ሓይሊ ምድሓነይን ዕርደይን እዩ ናብ እግዚኣብሔር ተማህለልኩ ካብ ገጸ ላእተይ ድሓንኩ እግዚኣብሔር ይመስገን ድንገት ሞት ከበበኒ ወሓይ ጥፍኣት ዓብለለኒ ኣግማድ ሲኦል ተጠምጠመኒ መፈንጠራታት ሞት ከበበኒ ብጸበባይ ናብ እግዚኣብሔር ጸዋዕኹ ናብ ኣምላኸይ ከዓ ተመለስኩ ድምፀይ ድማ ካብ መቕደሱ ሰምዐ ገዓረይ እውን ኣብ ኣእዛኑ በጽሐ ሽዑ ምድሪ ተናወጸት ኣንቀጥቀጠትን መሰረታት ኣኸራን አንቀጥቀጠ አምላኽ ስለ ዝተቆጣ ከዓ ተናወፀ ካብ አፍንጫው ትኪ ፈልፈል በለ ካብ አፍ ድማ ዝባላ ሓዊ ጓህርን ወፀ ንሰማይ ጋሊሁ ወረደ ኣብ ትሕቲ ኣጋሩን ጣጋ ነበረ ኣብ ልዕሊ ችሩቤል ተወጢሑ ነበረ በኽናፍ ንፋስ ከዓ ተወንጨፈ ብጸልማት ተሸፈነ ማይ ዝተጻዕነ ከቢድ ደመና ከዓ ኸበቦ ካብቲ ኣብ ቅድሚ ገጹ ዘሎ መብረቕ በረድን ጓህርን ሓውን ወፀ በትጸሊም ደመና ከዓ ሓለፈ እግዚአብሔር ካብ ሰማይ አንጎድጎደ ድምፅ ልዑል አምላኽ ከዓ ተሰምዐ ፍላጻታት ወርዊሩ ንጸላት ፈሓበሎም ብርቱዕ መብረቕ ሰሪዱ ሰዓሮም ኦ እግዚአብሔር ንስኻ ንጸላትኻ ምስ ገሰጽካዮም ተቆጢኻ ከዓ ብነድርኻ ምስ ገሰጽካዮም መዓሙቕ ባሕሪ ተረአየ መሰረታት ምድርውን ተቐልዐ ኩሉ ፍጥረት ክብሪ እግዚአብሔር ይገልጽ ሰማያት ክብሪ አምላኽ የዘንቱ ጠፈርካ ክብሪ አእዳው ይነግር መዓልቲ ነታ እትመጽእ መዓልቲ ተዘንትወላ ለይቲ ድማ ነታ እትመጽእ ለይቲ ትነግራ ቃላት ወይ ዘርባ የብሎምን ድምፆም እውን ኣይስማዕን እዩ ድምፆም ናብ ኩላ ምድሪ ቃላቶም ድማ ክሳብ ኩሉ ዓለም በጽሐ እግዚአብሔር ኣብ ሰማይ ንፀሓይ ድንኳን ተኸለ ንሳ ከም ሕጉስ መርዓዊ እግዚአብሔር በመዓልቲ ጸበባ ይስማዕኻ አምላኽ ያዕቆብ ልዕል የብልካ ካብ መቅደስ ረድኤት ይስደደልካ ካብ እምባጽዮንካ ኣይደግፍካ ንመባእኻ ዘበለይ ዘክሮ ንመስዋዕትኻ ድማ ይቀበሎ ነቲ ልብኻ ዝምነ ይግበረልካ ነቲ እትህቁነ ዘበለኻ ይፈጽመልካ ሽዑ እግዚአብሔር ዓወ ስለ ዝሃበና ዕልል ክንብል ኢና ሰንደቕ ዕላማ እውን ብስም አምላኽና ክነልዕሎ ኢና ንኹሉ ልማኑኻ እግዚአብሔር ይፈጽሞ እግዚአብሔር ነቲ ዝሓርየ ንጉስ ከም ዘድሕኖ ሕጂ ፈለጥኩ ካብ ቅድሰ ሰማይ ይምልሰሉ ብሓይልኻ ዓበይቲ ዓወታት ይህቦ ገሊኣቶም በሰረገላት ገሊኣቶም በፍራስ ይእመኑ ንሕና ግና ኣብ ሓይሊ እግዚአብሔር አምላኽና ንእመን ንሳቶም ሰንከልከል ኢሎም ይወድቁ ንሕና ግና ደልዲልና ንቀውም ኦ እግዚአብሔር ንጉስ ዓወት ሃቦ በታ እንጠርዓላ መዓልቲ ድማ ስምዓና ኦ እግዚአብሔር ንጉስ በትዝሃብካዮ ሓይሊ ሕጎስ በትዝሃብካዮ ዓወት እውን ኣዝዩ ደስ ይብሎ ትምኒት ልቡ ሃብካዮ ዝለመነካ እውን ኣይከላእኻዮን ብዓብዪ በረኸት ተቐበልካዮ ብፅሩይ ወርቂ ዝተገብረ ዘውዲ ኣብ ርእሱ ደፋእኻሉ ህይወት ለመነካ ንስኻ ከዓ ንነዊሕ ንሓዋር ዝጸንሕ ዕድመ ሃብካዮ ኣምላኸይ ስለምንታይ ሓደካኒ ክትድሕነኒ ኢለ ኣምሪረ እበኪ ኣለኹ ስለምንታይ ካባየ ትርሕቕ
وأملاخي بمعالتنا بخا أتقرع نسخا قنا آيت من لسلين بليتون تصوع عرفت قنا يبلين نسخا أتهزب إسرائيل زمسقنو أبزغان استقمت قدسيخا أبوتاتنا أبخا توكلوا ونساتم أبخا توكلوا نسخا ونا نقف كايوم أبخا ويمو كاب دنقات دحانو أبخا توكلوا مو أحفرون أنا حاسخا أمبر سباي كون بسبب استنعاكو كل السبب زلاق صلئي زروئين زبال يباجعو لي أب እግዚአብሔር تعاقبك إخا أب እግዚአብሔር تعاقبك إخا مو اسكا يناقفك بيهيقك إمو نسو يدحنك النابلو رؤسهم النغانقو لي كنافرم يقنطو لي اللو قناخيك أما حسان ولا لتي بدحان كولد زقبركاني حسان كله خاز حلو خان نسخا إخا كابزو ولد جميرة أبخا تعاقبكو كما حسان أدي جميرك خان نسخا أملاخي كونكا شنكي قريبو الله زحق زنون يلبون سلازي كاباي آي ترحاق بزحات صلاتي كم أراوح خبيبا برتعات أراوح مدري باسانا مأخيلو من اللو كم تيز زرفن زواز من أنبساك وحطن داليوم أفام يخفت اللو حيلي كم ما يفسسه بزلو أعصم تيتفعلالي لبي كم سمعي أما خل أمعوتي مخخي قرري كم قرعي نغصي لساني أبتن حاجي طبقه كموت مريت دربي خاني صلاتي كب أخلابات كبابوني قبرت أكي تأكيبا ما أخيلومني እግዚአብሔር ጓሳዬዩ ዝጎድለኒ የብለይን أبلو معشاخاي وعلني نابز عارف اللي ما يمرحني حدش يوت حيلي هبني كم تزتصفاني بمنقد صدقي مرحني قبز بلس ألمات بزلو رباكوا أنت خدكو እግዚአብሔር مسائي خامو كفا يفرحني باترخان مركز كان يحلوانيا نسخا أبكر مسألاتي ما أدس رعخالي كم كبر قاشان رسي بزيت غبا خيو سوى أي ملي يجرب بالو فقر خان محرتان بخل عدمي مساي كم زغن أفلت إيه أبيتك خان زلا ألم كنبر إيه أنا بنبا እግዚአብሔር زدي منيو أبتو قدس بوتا زقاوم كمانيو نسوه زقبرون نسوه زلبون أتي نتاو زي ملخن اتبحاز زي محل سبيو نازي كم زبال እግዚአብሔር يباركو اتي مدحاني زغني أملاخون يصدقو اتو ناب እግዚአብሔር زمصون ناب قدمي أملاخي أيقوب زقربون ولدو زياتهم يوم او እግዚአብሔር صلوتنا بخا عرقالخو او أملاخي أباخا توكيلي اللخو كي سعر أمو كي حفر أدحنني صلاتي أبايك كعالو أي تحدقهم أتم أباخا زأمونو أي حفرون يوم أتم قلتفهم تقلم خاقنا كحفرو يوم وإግዚአብሔር قودناتات كافلتني مقدتات كامهارني نسخا أملاخ مدحاني إخامو كم تأزازات كخنبر مهارني كلو معالت تسبيتي كاباخايو وإግዚአብሔር ناتي كابخا نزل عالم زغلص كايو محرت كان فقر خان ذكر وإግዚአብሔር ناتي بنقسنتي زغبر كو حاتياتين أبساين أي تذكره كم لوحات كام انت فقر خائلكا ذكرني وإግዚአብሔር سناين قنعون يمو نحاطان من قدي مهرميو نسون تحوتات بقنع من قدي مرحم فقاد خاي مهرم نتم كدانو زحلون كم تأزازاتو زنبرن بحاكن بفقرني مرحم وإግዚአብሔር بدلي عبي إمو من تسمكايل كاي قرب للي እግዚአብሔር نتنعو زفرح سببتان نسو زحاريا من قدك خييني مرحيو نسو هابتام كويني نبر زارقون مدرك ورسايو እግዚአብሔር نتم زفرحو مستيرو يقلص اللهم كيدانوون يفلطهم እግዚአብሔር كرداني كل جنابو تصفو نسدما نأغاري كامر ببيوصئن وإግዚአብሔር أنا بصموا زتبلعهو الشقر يومو ناباي قد يحبل دنقص الليون چنكت لباي سلا زعاززي كاب صفبا يوصعني نمكراين نچنكتين رأي يومو كل حاتياتي حدق اللي صلاتي كندي كان زبازحو رأي أزيام خمس صال إنخاء ننفسي حلو وانا دحناون أباخا أوكلا اللخمو كم زحفر أي تقبرني باخا تسفا جيرا اللخمو نصهنان كنعنان يحلواني او أملاخ إسرائيل هزبخا كاب كل السببا أنا قفهم وإግዚአብሔር بقنعنا سلا زنبرن كي تتراطركو خاء بخا سلا توكلكن فرد اللي وإግዚአብሔር مرمرنن
تعذبنن نحاسباتي تمنيتين مرمرو محرات كامسا يمو بحق خاتمريح أنبر الله مسحا صوت السبات أي تقصركن مسا أمسلتاتون أي كدكن مسوكا السبات عركنات أسأل مسكوفا السباتون أي كمتني وغزيابهر نص سلازغنكو أعداوي حسب الله أما سويخا الزور الله مزبور مسكان الزمر نبزل لقبرتات كاون أزنتو الله وغزيابهر ناتي نسخا تحاضر البيت ناتي كبرها زنبر اللباتا أفقرأ عاي مستم حتى يتقتلني مستم قتلت السبكة أي تدفعني نساتهم كل جزء غفو إزقابرو كل سعد ما ممالد يزقبالو يوم أنا قنا بقن عنا يزنبر مار حنان محرنن أبسن عراقيس اللهم أب عبي قبائي نكزيابير كمسقنو نكزيابير برهانين مدحانين يو كامن دا يزفرح እግዚአብሔር ኃይል ህይወተ እዩ ካመን ከያዝ ስምብድ ገበርተ እከይኩ ሕጥኒ ሓደጋ መስወደቁኒ ወረኛታት ጸላተይ ባዕላቶም መሰንከልከል በሉሞ ወደቁ ሰራዊት እኳ እንተ ኸበቡኒ አነ አይፈርሕኒ ጸላተይ ክቃወምኒ ኢሎም እንተልዓሉ አብ አምላኽ እምነት አሎኒ ንእግዚአብሔር ሓንቲ ነገር ልሙና ኣለኹ ጽባቐ እግዚአብሔር ንምርአይ ኣብ መቅደስ ክደልዮም ሙሉ እድመይ አብየት እግዚአብሔር ከነብር ለምና አለሁ ንሱ በመዓልት ጸበባ አብዳሱ ከሐባኒ አውሻጠ ድንኳኑ ከሕልወኒ አብ ጽንዕከው ሕልዕል ከብለንኒዩ ሽዑ አብ ለእቶም ከብዮምን ዘለው ጸላተይ ከዕወትየ አብ ድንኳኑን መስዋዕቲ ብዕለልታ ከቅርብየ ንእግዚአብሔር ክዝምረሉን ክውድሶንየ ኦ እግዚአብሔር አባኻ ክምህለል ከለኹ ስምዓኒ መሓረንሞ መልሰለይ ንዓ አምልኸኒ ምስበልካኒ እንየኹ ኣጎይታይ በልኩ ገጽካ ኣይትሕብአለይ ንዓይን ባርያኻ ተቆጢዕኻ ኣይትግደፈኒ ኦ እግዚአብሔር ከውሐይ ናባኻ እዊ ኣለኹሞ ኣውያተይ ስማዕ መስቶም ኣብ መቃብር ዝወረዱ ከይጽምበርሲ መልሰለይ ንእዳወይ ናብ ቅድስቲ ቅዱሳን ከኣልዒለ ናባኻ ክምህለል ከለኹ ስምዓኒ ምስሓጣኣን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረብ ገበርቲ እከይን አይ ትኾንነኒ ከም ግብሮምን ከም ክፍኣት ስርሖምን ቅጽዓዮም ከም ተግባር ኣይዳዎም ለሰሎም ከም ዝግብኦም ፍደዮም ንሳቶም ንኽብረታት እግዚአብሔርን ንተግባር ኣዳውን ኣየቕልቡሉን ኣትማ ብሰማያ ዘለኹም ሕያዋን እግዚአብሔር ኣመስግንዎ ክቡርን ሓያልን እሞ ኣመስግንዎ ስሙ እግዚአብሔር ዓብይ እሞ ከምቲ ዝግብኦ ኣመስግንዎ بجرم قدس النوم مستقلس سجادلو دمس እግዚአብሔር ኣብ ልዕሊ ማያት ይስማዕ ኣሎ አምላኽ ክብሪ የንጎድጉድ ኣሎ እግዚአብሔር ኣብ ልዕሊ ብዙሕ ማያት የንጎድጉድ ኣሎ ድምጽ እግዚአብሔር ኃያል እዩ ድምጽ እግዚአብሔር ግርማ ዝመልኦ እዩ ድምጽ እግዚአብሔር ንጽሕታት ይሰብሮ እግዚአብሔር ንጽሕት ሊባኖስ ይሰባብሮ ንእምባታት ሊባኖስ ከም ብተየሰራስሮም ንእምባ ሄርሞን ድማ ከም ጣዕዋ ጎባይ ይዕንድሮም ድምጽ እግዚአብሔር ንበርቅ ማይ ማሕየብሎ ድምጽ እግዚአብሔር ድምጽ ማያት የንቀጥቅጦ እግዚአብሔር ንምድረ በዳ ቃዴስ የንቀጥቅጦ ድምጽ እግዚአብሔር ንዋልታ ሰሰው የብሎ ንቆጽል ዱር የርግፎ ኩሎም ከአ ኣብ መቅደሱ ዘለው ክብሪ ንኣምላኽ ይኹን ይብሉ ኦ እግዚአብሔር ስለዘድሓንካንን ጸላተይ ክውሕጥኒ ስለዚ ሓደካንን ኣመስግነካ ኣለኹ ኦ እግዚአብሔር ኣምላኸይ ኣነ ናባኻ እውየኹ ንስኻውን ኣጥዓኻኒ ኦ እግዚአብሔር ነፍሰይ ካብ ሞት ኣድሓንካያ ናብ መቃብር ከይወርድ ሓድሽ ህይወት ሃብካኒ ኣቱም ቅዱሳን እግዚአብሔር ዘምሩሉ እቲ ቅዱስ ዝኾነ እግዚአብሔር ዝገበሮ እናዘከርኩ ኣመስግኑ ክረኡ ንቅጽበት ዓይኒ እዩ ጸጋኦ ግና ንሙሉእ ዕድመ ይጸንሕ ምሸት እኳ ብኽያት እንተኾነ ንጉሆ ግና ዓለልታ ይኸውን ኦ እግዚአብሔር ኣባኻ እውከል ኣለኹ ኣይትሕፍረኒ ንስኻ ጻድቕ ኣምላኽ ኢኻሞ እጽሊ ኣለኹ ኣድሕነኒ ጽንኢልካ ስምዓኒ ሕጂ ኣድሕነኒ ዕቁበኒ ጽኑዕ ከውሒ ዝድሕነሉ ዕርዲ ኹነኒ እምባይን ዕረይ ንስኻ ኢኻሞ ስለስምካ ኢልካ ምርሓኒ ከምኡውን ኣሳልየኒ ንስኻ ጸገዕ ኢኻሞ ካብቲ ብሕቡ ዘጻወዱለይ መፈንጠራ ውፅኣኒ ኣነ ኣባኻ ምዕቁብ ኣለኹ ኦ እግዚአብሔር ንስኻ እሙን ኣምላኽ ኢኻሞ ኣድሕነኒ ኣቦሳኡ ዝተሓደገሉ ሓጢኣቱ ይቕረ ዝተባሃለሉ ሰብ ብፁዕ እዩ
እግዚአብሔር በደሉ ዘይጸብጸበሉ ልግም ዘይብል ሰብ ብፁዕ እዩ ምሉእ መዓልቲ ብምግዓረይ ሰብነተይ ማህመነ ወእግዚአብሔር ለይተን መዓልትን ቀጽዕኻን እሞ ከምቲ ሃሩር ሓጋይ ንጠሊ ዘንቅጾ ሓይለይ ብምሉእ ድኸመ ሽዑ ኃጢአተይ ኣፍለጥኩኻ በደለይ እውን ኣይሰወርኩልካን ኣበሳይ ክናዘልካ መደብኩ ንስኻውን እኪ ኃጢአተይ ይቕረበልካለይ ስለዚ ጻድቕ ዘበለ ኩሉ ኣብ ግዜ ጸገሙ ንዓኻ ይልምን ብሓቂ ናይ ጸበባ ብርቱዕ ውሒዝ እንተን ደፍአውን ኣይክበጽሖን እዩ ንስኻ ከውለ ኢኻ ካብ ጸበባ እትሕልወኒ ብኩሉ ወገን እተድሕነኒ ኣነ ኸዓ ዕልል እብላ ኣለኹ ኣቶም ጻድቃን እግዚአብሔር ዝገበሮ ዕልል በሉ ኣቶም እትእዘዝዎ ንእግዚአብሔር ከተመስግኖ ይግባእ እዩ ንእግዚአብሔር ብመሰንቆ መስግንዎ 10 ኣውታር ብዘለዎ በገና ዘምሩሉ ሓድሽ መዝሙር ዘምሩሉ ኣጸቢቕኩም ቃኒሉ ዕልል በሉሉ ቃል እግዚአብሔር ኩሉ ሓቂ እዩ ተግባሩውን ኩሉ እሙን እዩ እግዚአብሔር ጽድቅን ፍትሕን ይፈቱ ምድርኻ ብምሕረቱ መሊኣ እያ እግዚአብሔር ንሰማያት ብትእዛዙ ንፀሓይ ንወርሒ ንኸዋኽብትን ከዓ ብቃሉ ፈጠሮም ንማያት ባሕሪ ኣብ ሓደ ይእክቦ ንመዓሙቕ ባሕሪ ኣብ መዛግብቱ የጽንዖ ንእግዚአብሔር ኩሉ ግዜ ኣመስግንዎ ውዳሴኡ ንሓዋሩ ኣብ ኣፈ እዩ እግዚአብሔር በቲ ዝገበሮ ከመስግኖ እየ ጥቑዓት እዚ ሰሚዖም ክሕጐሱ እዮም ንእግዚአብሔር ምሳይ ኮንክ መዕቢዎ ንስሙ ሓሪና ልዕል ነብሎ ንእግዚአብሔር ለመንክዎ ንስውን መለሰለይ ካብ ኩሉ ፈተነይ ኣናግፈኒ ጥቑዓት ናብ እግዚአብሔር ይጥምቱ እሞ ይሕጐሱ ከተውን ይሓፍሩን እዚ ምስኪን እዚ ኣእወየ እግዚአብሔር ሰምዖ ካብ ኩሉ ጸበባ ድማ ኣድሓኖ መልኣኽ እግዚአብሔር ኣብ ዙርያቶም ዝፈርሕዎ ይሰፍር ካብ ድንከት ከዓ የናግፎም እግዚአብሔር ሰናይ ምዃኑ ጣዓሙን ረአዩን ኣብኡ ዝወከል ሰብ ዕዉትን ብፁዕን እዩ ነቶም ዝእዘዝዎ ገለ ኣይጐድሎምን እሞ ኣቶም ቅዱሳን እግዚአብሔር ኣምልኽዎ ኦ እግዚአብሔር ነቶም ዝበኣሱኒ ተበኣሶም ነቶም ዝዋጉእኒ ውግኣዮም ዋልታን ገለብን ሓዝሞ ንምርኣየይ ተንስእ ኩናት ኣንብጥብጥ መንገዲ ስጉምተይካ ዕጾ ንዓይ ከዓ መድሓኒ ከዓ ንእየ በለኒ ኦ እግዚአብሔር ተቖጢዕኻ ኣይትገስጸኒ ነዲርካ ድማ ኣይትቕፅዓኒ ብፍላጻታትካ ወጋእኻኒ ወቂዕኻ ድማ ደርቤኻኒ ብቁጥዓኻ እቕንዛ ኣለኹ ብሰሪ ኃጢአተይ ከዓ ኩለንተናይ ሓሚማ ኣሎ በደለይ ኣብሊሉኒ ከም ከቢድ ጾር ኣዝዩ ይኸብደኒ ኣሎ ብሰሪ ዕሽነተይ ኣቕሳለይ ይብድብድን ይሞግልን ኣሎ ኣነ ጐበጥኩ እምብዛውን ሓጐብኩ ምሉእ መዓልቲ እሓዝን ኣለኹ ብረስኒ ነደድኩ ኩለንተናይ ሓመምኩ ኣነ ማህመንኩ እምብዛ ተቐጥቀጥኩ ካብ ሓዘን ልበይ ዝተለዓለ እሽገር ኣለኹ ጐይታዬ ኩሉ ሃረርታይ ትፈልጦ ኢኻ እህታይ እውን ኣይተሰወረካን ልበይ ትርግ ትርግ ይብል ሓይለይ ይጠልመና ኣሎ ብርሃን ዓይንተይ ጠፍኣኒ ቆስለይ ስለ ዝበርትዐ ፈተውተይን ዓርኽተይን ካባ ይርሕቑ ኣዝማደይካ ኣብ ርሑቕ ደው ይብሉ ኣለዉ እቶም ክቐትሉ ዝደልዩ መፈንጥራይ ጻውድለይ እቶም ክቐትሉ ዝደልዩ ድማ ከጥፍኡኒ ይፍክሩለይ ኣለዉ ምሉእ መዓልቲ እውን ክፍኣት ይኣልሙለይ ኣለዉ እግዚአብሔር ከረዳእኒ ተዓጊሰ ተጸበኽዎ ንሱ እውን ናባይ ደኒኑ ኣውያተይ ሰምዐ ካብ ድንኳን ጥፍኣት ካብቲ ረግረግ ጸብሪ ኣውፃኒ ናእጋረይ ኣብ ከውሒ ኣቑሙ ንስጉምተይ ኣጽንዖ ሓድሽ መዝሙር ምስጋና ከም ዝዝምር ገበረኒ ብዙሓት ዙርዮም ከሃድሙ እዮም ናብ እግዚአብሔር ክውከሉ እዮም እቲ ኣብ እግዚአብሔር ዝኣምን ንጣዖታ ዘየምልኽ ምስቶም ንሓሰውቲ ኣማልኽቲ ዘምልኹ ሰባት ዘይጽምበር ሰብ ብፁዕ እዩ ጐይታዬን ኣምላኸይን ንዓና ዝገበርካዮ ንዓና ዝሓሰብካዮ ዘገርም ሓሳባትን ብዙሕ እዩ ንኣኻ ዝመስል ከቶ የልቦን ክነግረሉን ክዛረበሉን እንተደለኹስ ምቝፃሩ ዘይከኣል ብዙሕ እዩ ንድኻ ዝሓደሊ ሰብ ብፁዕ እዩ እግዚአብሔር ከዓ ብመዓልቲ መከራ ከናግፎ እዩ እግዚአብሔር ክሕልዎን ብህይወት ከንብሮን እዩ
ንሱ ኣብ ምድሪ ሕጎስ ከም ዝኸውን ክገብሮ እዩ ናብኢድ ጸላቱን ኣዕሊፍ ኣይክህበን እዩ ሓሚሙ ምስ ደቀሰ እግዚኣብሔር ይድግፎ ካብ ሕማመ ድማ የሕውዮ ኣነ ኸዓ ኦጐይታይ በዲለካ እዮሞም ሓረኒ ካብ ሕማመይካ ኣሕውየኒ በልኩ ጸላተይ መኣስኮን እዩ ዝመውት መኣስኮን እዩ ስሙ ዝርሳዕ እናበሉ በኣይ ክፉ ይዛረቡ ኣለዉ ሓደ ኽበጽሓኒ እንተመጸብል ልግሚ ይዛረብ ኣብ ልቡ ክፉእ ወረይ ይእክብ ምስ ወፀ ኸዓ የውርዮ ኩሎም ጸላተይ በኣይ ንሓድሕዶኦም የሕሽኽሽኹ ኣለዉ ግብሪ እከይ ከዓ ይኣልሙ ኣለዉ ብብርቱዕ ሓሚሙ ደቂሱ ኣሎ ከቶ ኣይክትንስእኒ እውን ይብሉ ኣለዉ እወ እቲ ኣነ ዝኣምኖ እንጌራይ ዝበልዐ ፈታውየይ እኳ ጽርደ ይኮነ ንስኻ ግና ጐይታይ መሓረኒ ንጸላተይ ክፈድዮም ድማ ኣሕውየኒ ጸላተይ ኣይተዓወቱለይ ንስኻ ከም ዝባሃካኒ ኸዓ በዚ ፈለጥኩ ኣነ እቲ ቁልዑ ዘበለ ስለ ዝገብር ንስኻ ትድግፈኒ ኢኻ ኣብ ውሽጥኻ ኸዓ ንዘለዓለም ዓለም ክነብር እየ እግዚኣብሔር ኣምላኽ እስራኤል ይመስገን ካብ ዘለዓለም ንዘለዓለም ይመስገን ኢራብ ናብ ዓይኒ መያት ከም እትናፍቕ ኣነ ኸዓው ኣምላኽ ንኣኻ እናፍቕ ኣለኹ ንኣኻ ንሕያዋይ ኣምላኸይ እናፍቕ ኣለኹ ወኣምላኸይ ኣነ መጺኤ መዓዝ ኮን እየ ኣብ ቅድሜኻ ዝሰግድ ለይትን መዓልትን በኪ ኣለኹ ንበዓተይ እውን ተቐለብኩ ጸላእተይ ከዓ ኩሉ ግዜ ኣምላኽ ከዓበይ ኣሎ ይብሉ ኣለዉ ኣነ ምስ ብዙሓት ምስቶም ብድምፂ ዕልልታን ምስጋናን በዓልን ዘብዑልን ህዝቢ እኸይድ ከም ዝነበርኩ ናብ ቤት ኣምላኽ መርሖም ከም ዝነበርኩ እናዘከርኩ ብጓሄ ልበይ ተሰብረ ስለምንታይ ትጉሂ ስለምንታይ ከትህወኽ ተስፋይ ኣብ ኣምላኽ ይገብር እየ ንመድሓንየይን ኣምላኸይን መለይሰ ከመስግኖ እየ ኦ ኣምላኸይ ኣብ ምድሪ ስደት ኮይነ እጉሂ ኣለኹ ስለዚ ከዓ ካብ ምድሪ ዮርዳኖስ ካብ ኣኽራን ሄርሞን ካብ እምባስ ሚሳር እዝክረካ ኣለኹ መዓምቕ ንመዓምቕ ብድምፂ መንጫጫዕታ ይጽውዖ መሸምበባታትን ማዕበላትን ዘበለ ብልዕለይ ሓለፈ እግዚኣብሔር ብመዓልቲ ዘለዓለም ምሕረቱ ይሰድድ ኣነ ኸዓ ብለይቲ መዝሙር እዝምር ንኣምላኽ ሕይወተይ እውን እጽሊ ኣነ ነቲ ጸግዐይ ዝኾነ ኣምላኽ ንምንታይ ኢኻ ዝረሳዕኻኒ ስለምንታይ ከ ብሰሪ ጥቑዓት ጸላኢ ከየቋረጽኩ ዝሓዝን እብል ኣለኹ ኩሉ መዓልቲ ኣምላኽ ከዓበይ ኣሎ እናበሉ ስለ ዘሸበሩኒ ኣነ ብጸርፊ ጸላእተይ ተደቆስኩ ስለምንታይ ከትዝህወኽ ተስፋይ ኣብ ኣምላኽ ይገብር እየ መድሓንየይን ኣምላኸይን መሊሰ ከመስግኖ እየ ኦ ኣምላኽ በይነለይ ምስቲ ፍርሓት እግዚኣብሔር ዘይብሉ ህዝቢ ተማጐተለይ ካብ ሓሳውን ዓማፅን ሰባድሕነኒ ሓይለይ ዝኾንካ ኣምላኽ ንስኻ ኢኻ ስለምንታይ ደኣ ደርቢኻኒ ስለምንታይ ከብሰሪ ጥቕዓት ጸላኢ ከየቋረጽኩ ዝሓዝን ብርሃንካን ሓቅኻን ለኣኽ ንሳተን ይምርሓኒ ናብታ ቅድስቲ እምባኻን ናብታ ማሕደሪኻ ዝኾነት ቤተ መቕደሰን የብጽሓኒ ሽዑ ኣምላኽ ናብ መሰዊኻ ኸኣቱ እየ ንስደስታይን ተሕጓሰይን መሰረት ኢኻ ኦ ኣምላኸይ በበገና ከመስግነካ እየ ስለምንታይ ዝጉሂ ስለምንታይ ከዝህወኽ ተስፋይ ኣብ ኣምላኽ ይገብር እየ ንመድሓንየይን ኣምላኸይን መሊሰ ከመስግኖ እየ ኦ ኣምላኽ እቲ ቀደም ብዘመን ኣቦታትና ዝገበርካዮ ግብርስ ኣቦታትና ኣዘንትዮምልና ኣለዉ ብእዛንና ሰሚዕናዮ ኢና ኦ ኣምላኽ ብስምካ ኣድሕነኒ ብሰልጣንካ እውን በይነለይ ኦ ኣምላኽ ጸሎተይ ስማዕ ንቓላተይ ጽን በሎ ዓመፅቲ ክወግኡኒ ይመፁ ኣለዉ ዓመፅቲ ፍርሓት ኣምላኽ ዘይብሎም ሰባት ክቐትሉኒ ይመፁ ኣለዉ ኣምላኽ ግና ረዳእየ እዩ ዝሕልወኒ ኸዓ እግዚኣብሔር እዩ ኣምላኽ ንጸላእተይ በቲ ክፍኣቶም ገይሩ የጥፍኦም እሙን እዩ እሞ ከጥፍኦም እዩ ኦ እግዚኣብሔር ብሓጐስ መስዋእቲ ክቕበለካ እየ ሰናይ ኢኻ እሞ ከመስግነካ እየ ንስኻ ካብ ኩሉ ጸበባ ያውፂኻኒ ኢኻ ጸላተይ ክሰዓር ከለዉ ርእየ ኣለኹ ኦ ኣምላኽ ጸሎተይ ስማዕ ንምህልላይ ሸለል ኣይትበሎ ኣድህበለይን መልሰለይን ብቁዘማይ ህድኣሲኢነ እህብል ኣለኹ ብፍርሓት ጸላእተይ ተሸበርኩ ብጥቕዓት ክፉኣት ሰባት ከዓ ተደቆስኩ ንሳቶም ግፍዒ የውርዱለይ ኣለዉ ይቁጥዑንን ይጸልኡንን ኣለዉ
أزية تجنقكو سنباد موتون ودقني فرحات من قد حزني رعادون ودقني هاي كم رقبي أخناف انت زهلو النس نفيرا نابز عارفر لمخدكو انه أرحق مهادمكو عمدر بداون مسافركو كاب هبل بولان شنبابان مملقكو آب معقوبيي محادمكو او قويتاي آب تختما عمسان بأسن اري اللخمو صلاتي سممع سينم كون زبطونو قبرم نساتم ليتن معاتنا تختما يخبوا ببدلن بخفاعتن كأيمل والو حسام آب وشتالو تقعاتن صلماتن كاب أدبابا آير حقن اتي صرفني زلو صلعي انت زخون متعقسكوو او املاخ دربي خانا فحبلكانا كوريخا حجي قنا تملسنا نمدر قد كم تبل قبر كايا ترتير كاخا خفت كايا تناوق سلزلا جدادا سقني نهزبخا جنكت آريخانا كم سخار سنكال كالبلنا كافلاتا صلايم انت خدحن نتوم زفور حسن على مهب كايوم اتوم نسخا التفكرم هزبي ما انت خدحنو صلاتنا سميعها بحيلخا ادحان كانا او املاخ اوياتي سمع ناب صلوت يقلب تحللني خا كاوسن مدرنا بخاوي اللخو ناب تصنع معقوبي وسدني كما نسخا معقوبي كاب قص لاي صنع جنبيخا عبدن كان حوار كم زنبر أبصلال أخناف كون كم زعقوب كتقبرني لمنك اللخو او املاخ نسخا مبصعي سميعخا اتي سمكان زفرحو زدال خيارستي هابكا يوم او املاخ محارنا بارخنا قز كابرهالنا فقاركا ام مدري اب كلهم احزابو مسغانا خا كتفلتسي قز كابرهالنا او املاخ حزبتات يمسغنوخا كلهم حزبتات يمسغنوخا نحزبتات بقنعنا كتفردوم ام مدري ختمر حمي خامو حزبتات يتحقوسن علل يبولون او املاخ حزبتات يمسغنوخا كلهم حزبتات يمسغنوخا مدري فري هابت እግዚአብሔር አምላኽና ደማ ባረኸና አምላኽና ባረኸና አኩላ ምድር ዘለ ህዝብኻ ይፍራዮ አኩላ ምድር ዘለ ህዝብኻ ይፍርሐዮ አምላኽ ይተንስ ጸላእቶ ፋሒበሉ እቶም ዝጸልወኻ ካብ ገጹ ይህደሙ ትኪ ከም ዝብትን ከምኡ ይበትኖም ስምዒ ኣብ ቅድሚ ሓዊ ከም ዝመክኽ ከምኡውን ሓጣን ካብ ቅድሚ ኣምላኽ ይጥፍኡ ጻድቃን ገና ይሕጎሱ ኣብ ቅድሚ ኣምላኽ ባህ ይበሎም ኣምላኽ ዘምሩ ንስሙ ምስጋና ዘምሩ ነቲ ደመና ዝውጣሕ መንገዲ ጽረግሉ ስም እግዚአብሔር እዩ ሓጎሱ ንኣምላኽ ዘምሩሉ ንስሙ ምስጋና ዘምሩሉ ነቲ ደመና ዝውጣሕ መንገዲ ጽረግሉ ስሙ እግዚአብሔር እዩ ኣብ ቅድሚኡ ተሓጎሱ እቲ ኣብ መቅደሱ ዝሓድር ኣምላኽ ኣቦ ዘኽታማትን ጠበቓ መበለታትን እዩ أملاخ نتي بصموا زنبر بين زخونة سب سدرا يهبو نؤسرات نابرهبا يوصوم علو تقنا كام مدري نحوارو يطفؤم مايات كساق سادي بسيحو يمو او أملاخ adحنني نابتي مرقات إزايبولو عميق سلمي ستم اللخو أب عميق مايات انيخو معبلات كا يتقعن اللو حاجاز يدليني بمقواي دخمكو غورري نقصه يمصن دخون إلي نعخانا أملاخي كمعدو عين تيفززا بخانت زصول أني كاب صغر رأسي بزحو صلاتي بحاصتي كافؤني كقاتلني زدالي حيالات يوم أري زي كترك وخملس كوادا قد خونني او أملاخ نسخا عشنتي تفلت إخا بدلي ونكابخا أي تحبئن او اغزيابير قويتا سراويت أتم تصبوي خابا يحفروا أتا أملاخ إسرائيل أتم زملخو خابا أي نورو مأنتاخا إصرف اللخو نورد ما أقول ببنالو نأوياتي قنا نسدرايون قاشا خونم نبيات كازولني منفساوقني كم حويا ندنلو صرفي أتم تصرف نون آباي ودقي النابي خخون نفسي بصوم أحساخوا سباتون صرفني كدان حازن لبسكو سبات دما نمسالي قبورني آفقادو وزلو بأي زاربو سكراماتون بأي جدرو أنا قنا وغزيابيرنا بخص اللي اللخو
او املاخ بتان اسغاز حرخايا اوان ملسلي كم بزح محرتك ملسلي كم تسفقالاتك اتهدأني إخاب مو ملسلي كيست امسي كاب سلمي اوصعني كاب صلاتي كاب عمي قمياتنا ناقفني بلات ما كيطفاني معامق دماخي يحطني عن مقابرون تقبير كي ترف أدحنني قويتاي محرتك سنا يمو ملسلي كم عبيات رهرها يخانا باي تملس وغزيابير كاب جلياخا ايت التحبا صابيبني اللهم حج ملسلي ناباينا عمو أدحنني كابير صلاتي ناقفني السغاك اللي كم تصرفكن كم توارفكن كم زحافركن تفلت إخا كلهم تتصاررتي أب قدمي خالو بتصرف اللبي تسابري أنا خاتصفا قرصكو زدن قصالي السب تصبيخو جن حدكو أين برن زيس أنا نعني داليوون سأنكو عم مبلعي حاموت قبورو مس سماخون مسيس أستيوني او أملاخ ناقفني او أملاخ جرد عني اتام كقاتلو نزدالو يسعارون يحفرون اتام بصباباي زحقوسن دحريت يملاسون ينورون اتام انقوا عنابر زباج ولي نويرون دحريت يملاسو اتام زملخخا كلهم باخا باهي بلوم يتحقوسون اتام سلازد حنكايم زمسغون خخا كل غزي ايه املاخي كندي عبي يبلو او املاخي انا جن مسكين دخاني او املاخ جناباي نعا او اغزيابيهر ردايين مناقفين السخاي خمو اي تحدقني او املاخ ابخا اوكل اللهو كتوي تحفرني نسخا صادق سلازخون كارد انن اناقفنن سمعان مو ادحنني كل غزي هادي مزعقبلو كوحي خناني كوحين امباين السخاي خمو كدحن ازز او املاخي كابير حاط كابير عماصي قفعنا ناقفني او اغزيابير املاخي كابنسنتي جميركا تسفاين امنتين السخائخا ملئ هوتي باها تدقفكو كاتا سولد كلا معالتي جميركا زحالو خانا نسخائخا انو كل غزي كمسغنكاي نسخا برتو معقوب سلازخونكا نبوزوحات مسخاخر كونكا يوم انا ملو معاتي امسغنكا بزعبا خبرخا خا انغر اللهو بغزي ارغنا ايتحدغني حيلي كودا خلو ايتحدغني صلاتي بزعبا يزاربو كقتلنخا حابيرو يماخرالو املاخ حاديق ومناقف يبلون سلازي غويهم حازو يبلو اللو او املاخ كابخا ايترحقني او املاخ كاباي ايترحق او املاخي قلطيف كارد اني اتوم تصاررني يحفورني يطفؤن او املاخ كاباي ايترحق او املاخي قلطيف كارد اني اتوم تصاررني يحفورني يطفؤن كسغون زداليون ينورن حصاري كدونن انا غنا كل غزي تصفاي املاخي كغبريه كل غزي كمسغنكاي شحكوا مستوعالون تصقمني سناي مخانكا كنغريه بزعبا مدحانكا كل معالتي كزاربيه እግዚአብሔር አምላኸ በኃይልኻ ከኸይድየ ጽድቅኻ እወ ጽድቅኻ ጥራይ ከዘንቱየ ኦ አምላክ አብንስነተ ጀሚርካ መሐርካኒ ገዛዕ ሕጅውን ተአምራትካ እውጅ ኣለኹ ነዚ ወለደዚ ኃይልኻ ነዚ ዝመጽእ ወለደውን ስልጣንካ ከሳዕ ዘበስሮሲ ኦ አምላክ መስአረኩን ምሸየኩን እኳ ይትሕደገኒ ኦ አምላክ ጽድቅኻ ከሳዕ ሰማይ ይበጽሕ عبيت قبرتات قبركا او املاخ منيما عراريكا بزوح چنقاتن مكران ارآخاني جناخ ملسك هيوت هبنيخا كمقابرون تدحننيخا ملسكا ختعبينيخا ازيخا ونتصنعنيخا ازيخا ونتصنعنيخا او املاخي امن سلازخون كاببا جناك مسجنكاي اتانا اسرائيل قدوس بمسانقو خزمرلكاي كمسجنك خلوه علل قبل الكاي سلازد حان كان نخاب بملوء حيليك زمر الكاي اتوم كغود ان زداليو حافيرو من نويرو من يمو انا ملوء معاتي بزعبات صدق خا خزاربيه او املاخ سلمتاي نحوارو دربي خانا كان دون موغاس حزب خا كل ساعه كتقطميخا نتب كابطنتي زطري خايوم عليت رستخا كخونو تبجي خايوم حزب خا ذكرهم نتاز حرخايا انباصيون ذكرا
بتن حوار زفرسعنا حلف صلاة نتي أم مقدس الله كل أبلاش يوم وقالو دمصي العلنا بأملاخ قوي دمصينا بأملاخ العلالخو نسوني سمعنيو بمعالت الصبابينا بإግዚአብሔር ጸልየኹ ليت بملئتኻ إيدي زرقي حكم هلال حدركو جناخ نفسي مصنن عبيت نأملاخ كذكر كالله أقزم كاستنتن كالله خاء منفسي يحلل ليت السلام كيبالكو كم زحدر قبراني مزراب كساب زسئن دماء أزيت الشجركو نايك أدام معالتات نايت انتي عمتات الذكر اللهو بليتي أعميقك حاسب حدركو السلاسل دما كمزي إليه حاتتكو እግዚአብሔር ዘለዓለም ይድርብዩ ድሕረ ዳጊምከ ጸላኢዶ ኣይህብንዩ ምሕረቱን ዘለዓለም ተወድዩ ተስፋኡን ውሉድ ወለደ ታሪፉዩ አምላኽ ሲን ምሕረቱ ደረስዕዎ እዩ ንርህራሃዩ እኸ በኽራእዶ ዓጺዎ እዩ ሽዑ ኣነ ሓይሊ እቲ ልዑል ስለዝደኸመ ብዙሕ ኣጓሃየን በልኩ ሽዑ ኣነ ሓይሊ እቲ ልዑል ስለዝደኸመ ብዙሕ ኣጓሃየን በልኩ او እግዚአብሔር ነተ ዓብይ ተግባራትካ ክዝክርየ ወነተ ጥንት ዝገበርካዮ ተአምራትካ ክዝክርየ ንብዘለ ግብረታትካ ካስተንትኖ ነቲ መስተንክር ዝኾነ ዕይኻውን ክስዕቦ እየ او አምላኽ እትዝክሮ ዘበለ ኩሉ ቅዱስ እዩ ከማኻ ዝበለ ዓብይ አምላኽ የልቦን ንስኻ ተአምራት ትገብር አምላኽ ኢኻ ንሓይልኻ ኣማኸል ኣሕዛብ ኣፍለጥካዮ ተበጅኻዮም ንህዝብኻ ንደቂ እስራኤል ደቂ ዮሴፍን بحيلخا تبجخايوم او املاخ ميات رأيوخا ما تشبروا ومعمق بحر تناوصوا دمنات برتع ميات افسسه طفرنا غدغاد اسمعه بركتات كاب بكل وجن محبله دمصنا غدغاد كا ابهل بلا نفاس نبره برهان مبارغن عالم مابره مدره تناوصتن انقطقطتن ببحري حلفكا عبيت رباطات ون زرغيخا خدكا أسركا جنا أيتراين كان هزبخا كم مقاسي مسيان آرون جركا مرح خايوم او أملاخ أحزاب نتار استخازقونت مدري ورسوا نقدست مقدسكا أركسوا نيرساليم عنا قبروا رياسا باروت كان نعواف سماي نسقاط أركان كان نعواف مرور هابوهم دمم أبزوريا يرسالين كم ماي أفسسوا زقابرمون أيرخبون نقربا بتنا نوري نتم أبزوريانا زلو خام مسحقي أمن ملاقصي أمن كنا وإግዚአብሔር كساما أزيخا أتخور علنا كنآتكا كم حوز ندرسي كساما أزيو نقطع خاناتهم زي فلتخا أحزاب نابتهم بسم كازي مهلولو منقستات كعوو كمين هزب خاندك إسرائيل قتيل موم نتا محدري خازخونت هاجرون عن يموايم ببدل أبوتاتنا يتقصعنا قلتيف كام حرتكا أقبرلنا كما يتسفى قوريصنا اللونا وأملاح مدحان كام انت خبري مسمكارد عنا من تسمكارلكا خانا قفلنا حاتياتنا ونقربللنا سلم انتايك أحزاب أبي ألو أملاحكم زبلونا حنا نايتي زفص ودن باروتكا نهزبخا أبكد ميخا قصعيوم من آخوتهم حصورات نابكد مينا يبصح ناتهم نمزو تفردو بعبي حيلخا أدحنم او እግዚአብሔር ነዘን ጎረባብ ተናዝኾን ሃገራት ስለእቲ ዝጸረፋኻ ጸርፍ ሸብዓተ ኢድ ጌርካ መለሰለን ሽዑን ሕና ህዝብኻን አባጊዕ መጓስኻን ዝኾና ንዘላ ዓለም ከነመስግነካ ንውልድ ወለደ ምስጋናኻ ክነውር ኢና او እግዚአብሔር مسكين دخان يمو سمعني ملسون هابني بأخا يزئمن مو نهيوتي كاموت حلوا او أملاخ يا بخا يزوك كلمو نعين باري خاد حنني ملو معالتنا بخا اوي ألوخ مو او أملاخ يمحرني نعين باري خا حقو سني او اكزيابيهر حياوين نيكرتان دلويخا نابخا نزأويو كلهم كا بعال عبي محرتيخا قويتاي صولتي سماع ندمس مهلاي صنبلو نسخات من لسلي خامو بمعالت الصباباي كصوع عكاي او اكزيابيهر كاب امالختنا عخاز مسل يلبون
كان قبرتات كاون زقبر كتو يلبون او اغزيابيهر فطركايوم احزاب كله مصيوم اب قدميخا خسجدو نسم كاون كخبرو يوم نسخا عبيين تأمرات تتقبرن إخا أملاخت نسخا طرائخا او اغزيابير اتي أنا كقبر اتدل يمحرني أنا خا أمون كوينك جزاكاي بملؤ لبيك قلقلك مهرني او اغزيابير أملاخي بملؤ لبيك مسجنكاي سمكاون زل عالم كخبريه محرات كان نعي عبيو نعي كان مقابر أدحن كاني او أملاخ تعبيتنياتاتي تنسؤني اللو قفعتي تأكيبهم كقاتلني دالي اللو نأخاون كم زي اللو خاقوص أروخا قويتاي نسخا قنا محارن سأقاون نغط عادن قوي بمحرات ملؤ زغون كأمون أملاخيخا ناباي قلص بالمو محرني نعين بارياك حيلها بنن نحننن كمتي عدي زقلقلتك أنا ون أقلقلك اللهو او اغزيابير كم اتفكرني ملكت هابني صلاتي ريوم انتك حافرو رديئت كان مصننع هابني تن نغزيابير ممسغان سنايو او لعول اغزيابير نخبر خام زمار سنايو نقوهو محرتكا ليتون أمون مخانكا مزنتاو سنايو عسرت أوتار بزلو وبغانان بيچران بموقع مسنقونا أخام مسغان سنايو او اغزيابير بقبرتات كحقوسكاني خامو بزعبات تقبار أقداو كعليل كبلالكاية او قويتا كبرخا كندي عبيو حسابكا كندي عميقيو دان دا اي فلطون عشاونا يستوعلانيو كفاء السبات كم سعر اكوا انت لملمو كلهم قبارت اكايور انت عمببو نحوارو كطفو مدوبات يوم قويتاي نسخا قنان زل عالم لعليخا قويتاي انو صلاتها خطفو يوم كلهم قبارت اكاي كبتونو يوم قناخي نعاي كم قوباي حيال قبركاني بزي تحدش كباخاني تتصاررتي كسعر خلو بعين تيرأخوهم صلاتي كباخي خلو خاب ازاني سمعكوهم صادقان كم سياي لملمو كم صحد ليبانوس يعبيو نصاتب كم تأبيت اغزيابير تتخلقهم اب اصاد املاخنا يلمعو اب ارقنا اومي فاريو لم يخونو يلمعون اغزيابير صادقيو اغزيابير كوحيو ابو عمس ايل وندما يبلو تبعاتي سمعنا الله او املاخ تبعاتي سمعنا الله انكيده الله خمو خزمرل كان كمسجنك كاني بغنان مسنقون نقحو كيدقاسكو كوغحايه قويتاي اما اخل احزاب كمسجنكا اما غلدوتات كزمرل كايه محرتكا خسع السمايات كبصح حق خاون كسع طفر كبصحيو او املاخ عبيتكا اب سمايات جلص كبرخا دما اب لعل كل مدري ارئي اتوم نسخا اتفقرهم حزبي ما انت خدحنو صلاتنا سمعها بحيل خادحننا املاخ اب مقدس خوينو كمزي بله انا كسعر يومو بملؤ لبي مهلل اللخو او اغزيابير ملسلي انا خا سرعاتك كحلو ايه نابخا مهلل اللخو ادحنني انا دم حقتاتك كحلو ايه قدمي وقحتا مصيه واللخو كم قالكا خا بتسفاي اصبع اللخو نقالكا خستتنسي ملؤ ليتنق حدر او اغزيابير محاري اخامو صلتي سمع كم قالكا بهيوت انبر اتوم نحقخا زي حلو بحسم زساقوغن سبات قربن اللو او اغزيابير نسخاغنا قربا اخا كل تزازاتكا حقيو كابت انت جميرن سرعاتاتكا فلتكو نسون الزلعالم كنبر إلكا تخلكايو حقخا اي رسعخون مو صباباي رئيخا اناقفني طبقاي كون مو تبجوني كم قالكا هياو قبرني كفاء السبات حقخا اي حلون يمو اي كدحنون يوم قناخي او اغزيابير رهرهايخا عبي يمو كم حياونتكا بهوت انبرني سقوقتين صلاتين بزوحات يوم انا قنا كاب حقتاتكا ايرحقكن
وእግዚአብሔር እንትዛዛትካ ከም ዘፍቅሮ ርአ ከም ምሕራትካ ሕያው ግበረኒ ብዘሎ ቃልካ ሓቂ እዩ እቲ ቁኑዕ ፍርድኻ ድማ ንዘለዓለም ይነብር ወእግዚአብሔር ኣውያተይ ኣብ ቅድሜኻ ይብጻሕ ከም ተስፋኻ ኣእምሮ ሃበኒ ምህልላ ኣብ ቅድሜኻ ይብጻሕ ከም ቃልካ ኣናግፈኒ ስርዓታትካ ትምህረኒ ኢኻ እሞ ኩሉ ግዜ ከመስግነካ እየ ኩሉ ትእዛዛትካ ቁኑዕ እዩ እሞ ትእዛዛትካ ዝሕሉ ሰብ እዩ እሞ ኩሉ ሳዕ ርድኣኒ ወእግዚአብሔር ክተድሕነኒ እናፍቕ ኣለኹ ብሕግኻ ሕጎስ ኣለኹ ምእንተ ከመስግነካ ነዊዕ ዕድመ ሃበኒ ቃልካ እውን ይርዳኣኒ ከም ጥፍእቲ በጊዕ ተባሪረ ኣለኹ ኣነ ትእዛዛትካ ኣይረሳዕኹን ስለዚ ንዓ ኣድሕነኒ ፀበባ መስገጠመኒ ናብ እግዚኣብሔር ኣውኹ ንሱ እውን መለሰለይ ወእግዚአብሔር ካብ ሓሰውቲ ተበለጸ ኣናግፈኒ ኣቶም ሓሰውቲ ኣምላኽ እንታይ ኮን ክገብረኩም እዩ ብኸመይ ክቐጽዓኩም እዩ ብናይ ጅግና በላሕቲ ፍላጻ ብጓህሪ ሰራው ክቐጽዓኩም እዩ ኣብ ማእኸልኩም ምንባር ክፉ እዩ ኣብ ሜስየክ ወይ ኣብ ማእኸል ህዝቢ ቄዳር ከም ምንባር ኣብ ማእኸልኩም ምንባር ክፉ እዩ ኣብ ሜስየክ ወይ ኣብ ማእኸል ህዝቢ ቄዳር ከም ምንባር እዩ ምስቶም ሰላም ዝጸልኡ ሰባት ብዙሕ ግዜ ነበርኩ ኣነ ብዛዕባ ሰላም እንተ ተዛረብኩ ንሶም ግና ንውግእ ይስለፉ ነበሩ ናብ ኣኽራን እጥምት ኣለኹ ረድኤተይ ካበይ ኮን እዩ ዝመጻኒ ረድኤተይሲ ካብቲ ሰማይ ምድርን ዝገበረ እግዚኣብሔር እዩ ዝመጻኒ ንሱ ንእግርኻ ኣየሰናኽልን እዩ ሓላዊኻ ኣይታኸስን እዩ እወ እቲ ንእስራኤል ዝሕሉ ኣይታኸስን ኣይድቅስን እዩ እግዚኣብሔር ሓላዊኻ እዩ ንሱ ኣብ የማንካ ኮይኑ ይጽልለካ ፀሓይ ብመዓልቲ ወርሑን ብለይቲ ኣይኩቕዓካን እዩ እግዚኣብሔር ካብ እከይ ዘበለ ከድሕነካ እዩ ንነፍስኻ ድማ ክሕሉ እዩ እግዚኣብሔር ካብ ሕጂ ንዘለዓለም ምውፃእኻን ምእታውካን ክሕሉ እዩ እግዚአብሔር ናባኻ ናብ ሰማይ እጥምት ኣለኹ እንሆ ከምቲ ዓይንቲ ባሮት ናብ ጎይቶኦም ከምቲ ዓይንቲ ገረድ ናብ እምየታ ዝጥምታ ከምኡውን ኣዕይንትና ንስኻ ክሳዕ እትምሕረና ናባኻ ናብ እግዚኣብሔር ኣምላኽና ይጥምታ ኣለዋ መሓረና ብዙ ተናዒቕና ኢና እሞ ጎይታየ መሓረና ሕንቁቓት ብዙሓት ኣላጊጾምልና ዕቡያት ከዓ ብዙሕ ንዒቖምና እዮም እግዚኣብሔር ንቤቱ እንተዘይሃነፃ ሓናፂ ንኸንቱ ይሃንጽ እግዚኣብሔር ንኸተማ እንተዘይሓለዋ ሓላዊ ንኸንቱ ይነቅሕ ኣንጊኹም ምትንሳእኹም ኣምሲኹም ድቃስኩም ከንቱ እዩ እዝስ እግዚኣብሔር ነቶም ዘፍቆሮም ደቂሶም ከለዉ ይህቦም እዩ እንሆ ውሉድ ውህበት እግዚኣብሔር እዮም ንሳቶም እግዚኣብሔር ዝህበካ በረኸት እዮም እግዚአብሔር ኣብ መዓሙቕ ሓዘን ኮይነ ናባኻ እዊ ኣለኹ ጎይታ ድምፀይ ስማዕ ናብ ድምፂ ምህልላይ ኣቕልብ እግዚአብሔር በደልና እንተጸብጸብካስ ግናኸ ምእንቲ ክንፈርሓካ ንስኻ ሓጢኣትና ተሓድገልና እግዚአብሔር ከረድኣኒ ብሃንቀውታ እጽባእ ኣለኹ ብቓሉ ተስፋ እገብር ኣለኹ ሓለፋእቶም ንወጋሕታ ዝጽበዩ ሓለውቲ እወ ሓለፋእቶም ወጋሕታ ዝጽበዩ ሓለውቲ ኣነ ንእግዚአብሔር ዝጽበዩ ኣለኹ ምሕረት ኣብ እግዚአብሔር ብዙሕ ምስጋና ከኣብኡ እዩ እሞ እስራኤል ንእግዚአብሔር ተጸበዮ እግዚአብሔር ንህዝቢ እስራኤል ካብ ኩሉ ኣበሳኦም ከድሕኖም እዩ እግዚአብሔር ትዕቢት ሓዲገ ኣለኹ ትንክሕቲ እውን ገዲፎዮ ኣለኹ ብዛዕባ ዓብይን ከስተውዕሎ ዘይክእልን ነገርን ምግዳስ ገዲፎዮ ኣለኹ ኳዳ ተሓጒሰ ኣለኹ ሰላም እውን ረኺበ ኣለኹ ከምቲ ኣብ ሕቑፊ ኣዲኡ ሃዲኡ ዝድቅስ ህፃን ከምኡ ነፍሲ ኣብ ሕቑፊ ሃዲኣ ኣላ እስራኤል ካብ ሕጂ ንዘለዓለም ብእግዚአብሔር ተስፋ ግበር እንሆ ህዝቢ እግዚአብሔር ብሓደ ሓቢሮም ክነብሩ ኣዝዩ ሰናይን ጥዑምን እዩ ከምቲ ኣብ ርእሲ ኣሮን ዝፈስስ ኣብ ዘፈር ክዳኑ ዘረር ዝብል ክቡር ዘይቲ እዩ እወ ከምቲ ናብ ኮራቢት ጽዮን ዝወርድ ጠልየ እምባ ኤርሞን እዩ እግዚአብሔር ኣብ በረኸትን ናይ ዘለዓለም ህይወትን ኣዝይዙ ኣሎ ንዑን እግዚአብሔር ነመስግኖ ኣቶም ብለይቲ ኣብ ቤት እግዚአብሔር እትቆሙ ኩልኹም ባሮት እግዚአብሔር ንእግዚአብሔር ኣመስግንዎ ኣብ መቕደሱ ኣእዳውኩም ኣልዒልኩም ጸልዩ ንእግዚአብሔር ከዓ መስግንዎ
ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽኩም ንእግዚአብሔር አመስግንዎ አቱም ባረት እግዚአብሔር ስም እግዚአብሔር አመስግኑ አቱም አቤት እግዚአብሔር አብ አጸድ ቤተ አምላኽ አትቆሙ ንእግዚአብሔር አመስግንዎ እግዚአብሔር ሰናይ ይማ አመስግንዎ ግሩም ይማ ንስሙ አመስግኑ ግሩም ይማ ንስሙ ምስጋና ዘምሩሉ እግዚአብሔር ያዕቆብ ናቱ ንህዝብ እስራኤል ካጥሪቱ ክኾኑ ሓረዮም እግዚአብሔር ዓቢ ምዃኑ ኣብ ልዕሊ ኩሎም ኣማልኽቲ ኸዓ ጎይታ ምዃኑ ፈልጥ እየ ንሱ ኣብ ሰማይን ምድርን ኣብ ባሕርን መዓሙቕ ዘሎን ዘበለ ዝገብር እዩ ንግመ ካብ ወሰን ምድሪ ከም ዝለዓል ይገብሮ ብግዜ ዝናብ መምረቕ ይገብር ንንፋስ ካብ መዝገብ የውፅኦ ኣብ ግብፂ በኹር ሰብን እንስሳን ቀተለ ኣብኡ ንፈርዖንን ንመሳፍንትን ምእንቲ ክቐፅዕ ትእምርትን ተኣምራትን ገበረ ብዙሓት ኣሕዛብ ኣጥፍአ ንዓበይቲ ነገሥታቱን ቀተለ ንሲሆን ነገሥተ ኣሞራውያንን ንኦግን ባሳንን ንኹሎም ነገሥታት ከነኣንን ቀተሎም ምድሮም ወሲዱ ንህዝቢ እስራኤል ኣውረሶም ኦ ጎይታይ ንስኻን ዘለዓለም እግዚአብሔር ኢኻ ኩሎም ወለደኻ ክሰግዱልካ እዮም እግዚአብሔር ንህዝቢ ክከላኸለሎም እዩ ንባሮቱ ክርህርሃሎም እዩ ጣዖታት ኣሕዛብሲ ብኢድ ሰብ ዝተገብሩ ስራሓትን ብሩርን ወርቅን እዮም ኣፍ ከለዎም ኣይዛረቡን ኣዕይንቲ ከለዎም ኣይርእዩን ኣይዛን ከለዎም ኣይሰምዑን ከተንፍሱውን ኣይኽእሉን እዮም እቶም ዝገብርዎምን ኣብኣቶም ዝውከሉን ኩሎም ከምኣቶም ይኹኑ ኣቶም ህዝቢ እስራኤል ንእግዚአብሔር አመስግንዎ ኣቶም ካህናቱ ንእግዚአብሔር አመስግንዎ ኣቶም ሌዋውያን ንእግዚአብሔር አመስግንዎ ኣቶም ንእግዚአብሔር እትፈርሑ ንእግዚአብሔር አመስግንዎ ኣብ ኢየሩሳሌም ዝነብር እግዚአብሔር ኣብ ጽዮን አመስግንዎ ንእግዚአብሔር አመስግንዎ እግዚአብሔር ሰናይ እሞ አመስግንዎ ምሕረቱን ዘለዓለም እዩ ንኣምላኽ ኣማልኽቲ አመስግንዎ ምሕረቱን ዘለዓለም እዩ ንጎይታ ጎይታዎት አመስግንዎ ምሕረቱን ዘለዓለም እዩ ዓበይቲ ተኣምራት ዝገብር ንሱ በይኑ እዩ ምሕረቱን ዘለዓለም እዩ ንሰማያት ብጥበቡ ፈጠሮ ምሕረቱን ዘለዓለም እዩ ንምድሪ ኣብ ልዕሊ መያ ዘርግሓ ምሕረቱን ዘለዓለም እዩ ንሱ ንፀሓይ ንወርሕን ፈጠረ ምሕረቱን ዘለዓለም እዩ ንፀሓይ ብመዓልቲ ከም እተብርህ ገበራ ምሕረቱን ዘለዓለም እዩ ንወርሕን ከዋኸብትን ብለይቲ ከም ዘብርሁ ገበሮም ምሕረቱን ዘለዓለም እዩ ንበኹር ግብፃውያን ቀተሎም ምሕረቱን ዘለዓለም እዩ ንህዝቢ እስራኤል ካብ ግብፂ ኣውፅኦም ምሕረቱን ዘለዓለም እዩ ብብርቱዕ ዒድን ብሓያል ቅልጽምን ኣውፅኦም ምሕረቱን ዘለዓለም እዩ ንባሕሪ ኤርትራ ኣብ ክልተ መቐሎ ምሕረቱን ዘለዓለም እዩ ንህዝቢ እስራኤል ብማእኸሎም ኣሕለፎም ምሕረቱን ዘለዓለም እዩ ንፈርዖንን ንሰራዊትን ካብ ግብፂ ካብ ንፈርዖንን ንሰራዊትን ግና ኣብ ባሕሪ ኤርትራ ኣጥሓሎም ምሕረቱን ዘለዓለም እዩ ንህዝቡ ብምድረ በዳ ኣቢሉ መርሖም ምሕረቱን ዘለዓለም እዩ ንዓበይቲ ነገሥታት ቀተሎም ምሕረቱን ዘለዓለም እዩ ስልጡናን ነገሥታት ቀተለ ምሕረቱን ዘለዓለም እዩ ንሲሆን ንጉስ ኣሞራውያን ቀተሎ ምሕረቱን ዘለዓለም እዩ ንኦግ ንጉስ ባሳን ቀተሎ ምሕረቱን ዘለዓለም እዩ ምድሮም ንህዝቡ ሃቦም ምሕረቱን ዘለዓለም እዩ ንእስራኤል ባርዮ ኣረስተዮ ምሕረቱን ዘለዓለም እዩ ኣብ ውርደትና ዘከረና ምሕረቱን ዘለዓለም እዩ ካብ ጸላእትና እናገፈና ምሕረቱን ዘለዓለም እዩ ንኣምላኽ ሰማይ ኣመስግንዎ ምሕረቱን ዘለዓለም እዩ ኣብ ጥቓርባታት ባቢሎን ተቐመጥና ንጽዮን ምስ ዘከርናየ ኸዓ በኼና መሰንቆታትና ኣብቲ ኣብኡ ዘሎ ዑበላት ሰቐልና እቶም ዝማርኹና መዝሙር ክንዝምር እወ እቶም ዘሳቀይና ሓደ መዝሙር ጽዮን ዘምሩልና እናበሉ ክንሕጐስ ለመኑና ከመይ ጌርና ሞን እግዚአብሔር መዝሙር ምስጋና ኣብ ምድረ ጓና ክንዝምር ኢና ኦ ኢየሩሳሌም እንተረሲዓ ክስታ መሰንቆ ዝሃርመላ የማነቲ ኢደይ ትንቀጽ ኦ ኢየሩሳሌም ተዘይዘኪረክስ ሓለፈ ኩሉ ሓጎሰይ እንተዘይገረክስ ምዝማር ክሳዕ ዝስእን መልሓሰይ ኣብ ተሓናጋይ ትጣበቕ ኦ እግዚአብሔር በታ ኢየሩሳሌም ዝተታሕዘትላ መዓልቲ ነቶም ኣፍረስዋ ካብ መሰረታ ኣፍረስዋ ዝብሉ ዝነበሩ ኤዶማውያን ኣይትረስዓዮም ባቢሎን ንስኺ ክትዓኑ ኢኺ በቲ ዝገበርከና ሕነ ክፈድየኪ
باتيز جبركنا حنز فديك سبك عوتيو حصاناتكي حيزو عبكوحي الراس إنك قتلوميو وإجزيابيهر بملؤ اللبيا مسجنا كاللهو عبكد مملأ أختخاء مزمور مسجانا أزمر الكاللهو قالات كان سم كان عبي خمزخون آريخا إخامو ناكو دس مقدس كعبي لخ سجد السم كاون سلم حرات كان حق خان إليه كمسجنو إيه متصوع خامل لس كاللي بحيلخا أبرتع خاني او إجزيابيهر قويها نقستات مدري نتزحابا خايو تصفى سميعوم كمسجنو خايوم بزعبا هزبتات كان بزعبا أتي عبيه خبر خانه كزمرو يوم إجزيابيهر العلقوا انتخواني نتحوتي حال يلو نعبي جنا كابرحو يليو بما أخل مكرا أقوى انتخدكو نسخات حلواني نخورات صلاة تقاومو بحيل خاون تدحنني وإجزيابيهر نتصفاتات كاختفص ملائخة محرات كاون زل عالم عالم إيو نفطوركا أي تحادقون إيخا وإجزيابيهر نابخا وي اللهو كالتيف كارد عني كسوعكا خلهو سمعني صلاتي أبقد ميخا خمعتان ملعال إيدي كم مسواتي مشات يخون وإجزيابيهر نعافي كافير بقبرلو دقا خناف ريحالو مسقبرت كي كفاءات كي قبرسي لبينا بكفاءات أي زنبل حلواني أنا خاء أبدق سمكت أي كساتفني صادق بلوهاتو يوقعني كم أون يزلفني إزين عايزي ترأسيو كاب كفاء السبات قنا كل جزية كاب تقبارم كحلو سلازدلي كبري أي قبلني مسافنتم بقدر مستدربيو قالاتي حق كم زنبره كآمنو يوم كم تعنصيتو تفليسون تقاريسون زنكس كم إخاء عصمتم أف مقابر تبتني أنا قنا أو إجزيابيهر أملاخي أمونتين السخائخة حالواخا أدلي اللهو كموتاي تحدقني كابتزاز أود لي مسأوديا كما فنطرا قبرت إكين حلوني أنا بزي قالي قد أتحلف كلهوس كفاءات مودعتهم يوجوكو دمصي العلا ناب إجزيابيهر أوي اللهو ناب إجزيابيهر مهلل اللهو ناب إجزيابيهر مهلل اللهو شجاري أبقدميو نقر اللهو تسفاك قرص مسكربكو نسو انتاك قبر كان زقبعني فلتيو بتاز حال فلا من قدي مفترات صلاتي أصعودو لي يمانس أقام أمي تزرد عن نسب سعنكو زعقب النسب سعنكو بأيز قد السب يلبون وإجزيابير كترد عني نابخا أوي اللهو نسخا معقوبيا إخا أبزا هيوات الزياء زداليو قدي نسخا إخا أبزح مكرات حيلة سلازلهو أوياتي سمع حيلومني اللومو كاب صلاتي أناقفني كما أسرتي أوصيخا حراق برني أنا خآبة زقبر كالي سناي أما أخل قبائي هزبخا كمسقنكا إيه معراف 143 وإجزيابيهر صلاتي سمع صادقي خامان مهللاي سنبالو ومن سلازخون كامل لسلي أبقدميخا حادث بكوا صادقي البنمو مصباريخا أفردي أيتوتو ألا أي أساقوغني فصيمخا أسعارني أبصلماتون أنبرني أنا خا كمتم قدام زمتو خونكو سلازي منفسي أوشت أيدخمي أنا تصفى قرصكو ناي قدام معالتا تذكر اللهو كل تقباركا أستنتن قبري أداوكا أحسب اللهو الناس اللهو أداوينا بخا أزرقح اللهو أنا كم درق مدرس أماكا اللهو وإجزيابي تساقوري صلخمو قلتيف كامل السلي نتوما بعد موتا زوردو كي مسل سيقص كهاي تخوغو للي بأخا أوكلا اللخمو نقوها محرات كاس معني صلتينا بخا أعرقا اللخمو اتاز خدا من قدي أفلتاني إجزيابي عقبا خائي كاب صلاتي ناقفني نسخا أملاخي إخامو مقبار فقاد كام هارني وإجزيابيهر سلاسم كايلكا بهيوات أنبرني بصدق خان نفسي كاب صبابا أو عصايا نعي محرات جير كالي إخامو نصلاة صنتهم أنا باريا خايومو نتم تصلوخا كل بطفا يوم سناي نقرز قبرنا قبهر إجزيابيهر أبو قويتانا أملاخنا مدحانينا إيسوس كريستوس نمسكنا لنا صويرنا رديئنا أيو حالينا أقريبنا تقبيلنا أيو
ተማዕቂብና አጽኒዕና ከሳዕዛ ሰዓት እዚኣ እውን ኣብፅሕና እዩ ሕጂውን በዛ ቅድስ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወልና ኩሉ ንዝሕዝ እግዚኣብሔር ኣምላኽና ንለምኖ ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣሎና ስለ ዝሰወርካናን ዝረዳእኻናን ዝሓልኻናን ናብኻዊ ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘጽንዕኻናን ክሳዕዛ ሰዓት እዚኣውን ስለ ዘብፅሕኻናን ነመስግነካ ኣሎና ኦ መፍቀሪ ሰብ ስለዚ ንልምነካ ኣሎና ካብ ምሕረትካ እውን ንደሊ ኣሎና ነዛ ቅዱስ ዕለት እዚኣን ኩሉ ዘመን ህይወትናን ንኣኻ ብመፍርሓን ብፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ግሕዱን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባ ያርሕቕ ኦ ጎይታ ካብ ኩሉ ህዝብኻ እውን ኣርሕቕ ዝጥዕምን ዝሓይሸን ኩሉ ነገር ኣዝዘልና ተመንን ዕንቅረቤትን ኩሉ ሓይሊ ጽላእን ክረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባላህና እምበርና ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገብሮ ምሕረትን ይቅርታን ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለዓለም ዓለም መሓሪ ኣምላኽ ይምሓረና ተስሓሊ ኣምላኽ ይስሃለና በረኸት ናይ ኣደና ቅድስት ማርያም ይኽፈለና በረኸት ነቢያትን ሃዋርያት ጻድቃን ይኽፈለና ሓይሊ ኣጋንንት ይርገጸልና ፍቅርን ሰላምን ይሃበና ንህዝብና ሰላም ንሃገርና ሰላም ንቤተ ክርስቲያንና ሰላም ንዓለም ምሉእ ሰላም ረሃባን ይውርደልና ንዝሓመሙ ጥዕና ንዝዓረፉ መንግስተ ሰማያት ኣብ ሽግርን መከራን ኣብ እስር ቤትን ንዘለዉ እግዚኣብሔር ናጽነት ይሃበልና ኣብ ጸሎትኩም ዝዘክሩና ንዝበሉና ኣብ መጽሓፈ ህይወት ኣብ መንግስተ ሰማያት ኣስማቶም ይጽሓፈልና አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ትቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ሓደገልና ካብ ኩሉ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ምስጋናን ንዘለዓለም ብሓቅናትካ እዩ ኦ እግዝእትየ ማርያም ብናይ ቅዱስ ገብርኤል መልአኽ ሰላምታ ሰላም እብለኪ ብሓሳብኪ ድንግል ኢኺ ብስጋኻ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እሞ ደስ ይበልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምሕረት ለምንልና